سلام تخطاتلتنا هذا channel كما يكنيهم لمون نخلنا تتغمنا نتعبينا نزبل كوار استهزا متير لغو مچم اب كل كرنعات عالم تسديدنا بستفل عليه ابن نبرو لزلنا مدرخ مستفل عليه عين السبات كن اللالن كن قراربن نبوريو بفلا يابزي زلنا مدرخ بزح سب حقنيا مسلو نختفلتو ازيو اشغاري ما اسيو انتاي علاماتاتو نختللون زشغرو لغزي بزح فيك ويكا حماق سب كم تعي كوينو زغربلو كساب علامو زحرم دما اب هيوتكا زيت دلي نغرات كفتر زخلولو غزينا زلنا سلازي كنطنقا كنستوعل كم زلنا كل غزي كاب استفلاليو لبامات نسمعو مخريب ናይ ሎሚ ቪድዮ እምበኣር ከመይ ጌርና ነትዮም ኣብ ዝተፈላለየ መድረኽና ሂወትና ዝሕወሱና ወይ ንቐርቦም ዝቐርቡና ሰባት ጥዕና ጥዑያት ድዮም ሕሙማት ፅቡቕ ድዮም ዘምፅኡልና ፀገም ሕማም ድዮም ዘምፅኡልና ጥዕና ከመይ ጌርና ነለልዮም ከመይ ጌርና ነቶም ጥዑያት ዝበለፀ ግዜናን ዝበለፀ ፍቅርናን ኣብ ሂወትና ነቕርቦምን ነቶም ዘይጥዑያት ኣብ ሂወትና ከይተረዳእና ወይ እናተረዳእና ሃስያ ዝገብሩልና ድማ ቴንኪዩ የቐንየለይ ካባይ ግን ረሓቐለይ ከይበልና ንሕና ነፍስና كنرحق نفتن مزخا ابتن نبره هيوت اب حقوسنا ديو اب معبالينا ديو اب تسلامنا وشتنان اب كبابينا زلو كله اب حدارنا ديو اب هيوتنا عبي تراي زلو معناتو سبات مخاناس لزي تعرف سبات كنبرينا كنحقوسن كنچنغنا خام سباتنا طويا سبات لونا نحقوس العالم معنات لنا حما سبات لونا خا كل غزي ابتنا صقامن حمامن كنمالالس كنبرنا سلازي اقدست شدشت نطبطات إذا غريب له قد تاكيرنا وحكلكم نبت تمرتغناتو سلازي نايلومي أرس تمرتنا fake versus genuine people حموماتن تعياتن سبات كمي جيرنا نلليوم على لينا دما زوات أنا من قد نمرت نوعون من اللاي مغنياتو أزيو رقيق جزيه يزالنايو سلازي مستوعال زديو سلوزخونه قد تا بتاعت كنجبرينا تعيا سبات تاي بحريات اللوم حماغات مغنياتو كي تردانا نتعيا سبات كابيواتنا خاين هدم كنتنقا كنكل سلزلنا قدامي تنطبق نسعول الله دلنا سبات هبز غربنا thinking about others جيز بحالو تم تعيات genuine people مالتيو اف كا تم fake people مالتيو سلزي تم genuine وي تعيا سبات هبيواتنا زلو كل جزي They always ask for opinion and consider all sides before making a decision. هذا زخونة نجار كوسنون تخوينهم زخونة نطبخ قبرن تهر خوينهم تم تعيا سبات كل جزء ناي كلهم رأيتك سمعي فتنو ناتهم تراي قبرونهم ناي كل سب رأيتك سمعي فتنو كلا يدما ناي كله كتعات نطبتات أبجمت يأتو نعم زت عمام تراي ده كنا نخلو زربح نخلو كتأكم زخد كقبرو يفتنو بنتارو اتهم فيكس بي ويكاتهم حما غاسبات كنتاي قبرو will make a decision that benefits them and make themselves first ازياتهم كل جزيه اتسهم زقبرو وسانه اتسهم زقبرو مدمدمتا قداماي نعم زربح كالاي دما نعم قدام النزهب ناي كال اقداسا يكونن ناي كالو سبات ناي تزبس حزبي نايتهم وصعات حزبي نايتهم أي قدسومني وين نايتهم كالوت مسلوم ديت سماي أي قدسومني ناتهم ربحك قدامي ناتهم ريتو دما قدامي نطقمهم دما قدامي ازي قدسوم نعم سلازي كان سؤال لنا بحد خلنا اب جروبنا يا كبابينا ناتو ناتا ترايديا تقدم ويس ناي كالوت اب كبابيهم زلو نايتهم كالوت محازوتن عرقتن نايتهم بيتسب نايتهم سلازي ازيا قدامي تنبي اتهم كردات كابتهم صرويات مفلاي مغنياتو اب هيوتنا بزحات تايلكم صحكم يالله كمي غيرنا زوم سبات كنحويهم نخل زوم توكسيك ويزيوم فيك زخونز بس انتاي كنقبرهم نخل حاده تمرتناتي حاده سب ناي نفسو ريسبونسبيليتي اذا كنقبر كلنا قداماي تعلمان اي تمرتي نسبات كنلل تراي كونس نفسناون كنللي ايدنتيفاي كنبل كلنا كمي غيرنا نفسناون ابز وشت زخيتلو كنللي مخنياتو نفس وكفنا نفسنا تراينا كنكلاخلن كنحون كنعبن كنطنققن زلنا ناي كالو سبات حلافنتنا يكونن منالبات كم ريتو كم حبريتا كنحجز كنفتن نخلينا جن سبات ناتهم حلافنت يني سبات كتقير نسبات كنلوت منالبات صبق تخونه جن حلافنت ناتنا يكون كنغروم نخل وسانز قبرو نساتهم تاخد قبر تخل نسخا وتقبر تخل نسخي نعاخي يواصاك ديو نعاخا يواصاك ديو ريخا مدمدمتا ناتكا ويناتكي ناخد قبر يتحطو فلذي كل جزء
نفسنا فتشنا نفسنا مسرخبنا نفسنا مسللنا مسكبابينا زلو دما انت حردي واصونا خوينهم سبتنا عاون كنكير حني خاينبل هيوتنا غنتنا لنا مغنيات حجي اب حدار ويا فقر انت لخا يس ديسكشن قالسن يلي يقليلو ناي فلليات على الناس بحالو ነገር አይኮነን ግን ኣብ ካል ዓይነት ጽላት ርክባት ግን ሓደ ሰብ ሕማም ዘምጻልካ ተኮይኑ ፕሊዝ ዋይ ሰበቲ ክትነግሮ ፈትን ክትዕርዮ ፈትን ሓብሮ ተዘይከኣል ኮይኑ ግን take your own way تعال كابو رحاق كابو رحاق ليه تبلو رحاق مسخة السخر رحاقي سلزي نابو نخنرينا سلزي اتوم فيك زبحالو سبات كل جزيه نعم زربحهم نعم زتقمهم نعم كدميت زبهم ربحاتهم زحلو يزقدسهم اتوم genuine ወይ ካብ ጥዑያት ሰባት ንብሎም ግን ኩሉ ግዜ ናይ ካልኦት ሰባት እውን ረብሓ የገድሶም እዩ ተኻለይቲ ነጥቢ እቶም ጥዑያት ሰባት not hard to please ደስተኦምን ሃረርተኦምን ድሌታቶምን ክትገብረሎም ቀሊል እዩ ከቢድ ኣይኮነን ንኣብነት እቶም genuine ወይ ጥዑያት ሰባት ንብሎም እንታይ ይገብሩ set expectations and will work with you to meet them ቅድሚ ዝኣገረ ቅድሚ ትስራሕ ምጅማር ኩሉ ግዜ ትፅቢታት ካብ ዝኾነ ነገር ዘሎ ካብ መሓዛኻ ድዩ ካብ ዓርክኻ ድዩ ካብ ሓውኻ ድዩ ዘሎ ትፅቢታት ከነፅርዎ ይፍትኑ ምክንያቱ expectations are very important ካብ ሓደ ሰብሲ ዘይንፁር ትፅቢታት ተለካ ኩሉ ግዜ ካብቲ ዘሎ ርክባት ንከይተዓግብ ትግደድ ኣለኻ ስለዚ ቀዳማይ ነቲ ዘለካ ትፅቢታት ካብቲ ሰብ ዲ ካብታ ሰብ ኣነፂርካ ክትሪኦ ኣለካ ካልኣይ ድማ ነቶም ትፅቢታት ብሓባር ኮይንካ ንክትበፅሖም ናብኡን ንክትበፅሕ በንፃሩ ፌክ ሰባት እንታይ ይገብሩ try to make you feel inferior make you know that they are the smarter not you እንታይ ይገብሩኻ ኣብዚ ሕጂ ኩሉ ግዜ እቲ ጥዑይ ሰብ ንዓኻ ከም ደንቆሮ ንዓኻ ከምዘይ ሓያት ከምዘይ ትፈልጥ ከም ድኹም ገይሩ ከቅርበካ አይደለን እዩ fake people ብዙሓት ግዜ እቶም ሕማቃት ሰባት ንዓኻ እንታይ ይገብሩኻ ንባዕሎም በላሕቲ ንባዕሎም ኪላታት ንባዕሎም ንፉዓት ንባዕሎም ፅቡቃት ኩሉ ፅቡቅ ንዖም ወሲዶም ንዓኻ ግን እሶም ጥራይ ከምኡ ምዃኖም ንስኻ ግን ሕማቅ ምዃንካ ድኹም ምዃንካ ሰነፍ ምዃንካ ከፍልጡካ ይደልዩ ብተግባራቶምን ብዘረብኦምን ብኣካይድኦምን ስለዚ እዚ ንዓኻ ኢንዳይሬክትሊ እንታይ ገብረካ ኣሎ ንድሕሪት ከም ትመለስ ኣብ ነፍስኻ ዘለካ ምትእማን ከም ዘጉድል ብቐሊሉ እቲ ቴስት እንታይ ምዝ ሰብ እዚ ምዛ ሰብ እዚኣ ምስ ቀረብካ ኣብ ሂወትካ ሓጎስ ዘይስማዓካ ቃንዛ ዕቤት ዘይስማዓካ ድኽመት ነፍስኻ ትፈትዋ ዶ ድሕሪ ምስኦም ምረኻብካ ነፍስኻ ትፀልኣ እዚኦም ንመፈተኒ ክትጥቀመሎም ትኽእሉ ነጥብታት እየን ስለዚ ሓንቲ ሰብ ወይ ሓደ ሰብ ቀፃሊ ምስ ዝተረኸብካ ብዛዕባ ዘለካ ናብራ ብዛዕባ ዘለካ ትምህርቲ ብዛዕባ ዘለካ ዕቤት ኩሉ ብዛዕባ ርክብናትክ ናይ ሓዳርክ ኩሉ ሕማቅ እናተሰማዓካ ትምለስ እንድሕር ኮይንኪ be careful ሕማቅ እናተሰማዓካ ትምለስ ተኮይንካ ተጠንቀቕ ምክንያቱ እዚ እናቐፀለ እንድሕር ከይዱ እቲ ኔጌቲቭ ኢምፕሊኬሽን ምስቲ ሓደ ሰብ ምስ ተራኸብና ወይ ምስ ተራኸብክ ግን እንታይ ንሪኢ ሓደ ግዜ ሕጉስ ኢልና ብዛዕባ ሂወትና ተሓጒስና ፖዚቲቭ ኤነርጂ ሒዝና ንፈልጦ ኢና ኮታ እዚ ሮኬት ሳይንስ ኣይኮነ እጂ እዚኦም ሰፋሲያቶም ግዜ ናብኦም ከነጥፍ ኣለና ሓጎስ ዕቤት ለውጢ ምዕባለ ዝስማዓና እንተሃልዩ ነፍስና ዝያዳ ንፈትዋ እንተለና these are the people we need to approach and to reach out እዚኦም ሰፋሲያቶም ምስኦም ዘለና ርክብን ምስኦም ንሕልፎ ግዜን ከነብዝሖ ክንፅሕር ኣለና ዋጋ ዝሓትት ተኮይኑ ሶ ቢኢት ይኹን ብዘይገድስ ዋጋ ይሕተት ኣብ ከምዚ ቦታታት ክንርከብን ምዝዮም ግዜ ክነጥፍን ክና ኣለና በንፃሩ እቶም ኔጌቲቭ ኤነርጂ ዘምፅኡልና ዘዳኽሙና ሕማቃት ምዃንና ዘፍልጡና ድኹም ጎንና ኣጉሊሖም ዘርዩና እዚኦም ሰባት እዚኣቶም እቶም ፌክ ወይ እቶም ሕማቃት ሰባት ንብሎም ዘለና ካብኦም ካ ክንርሕቕን ሂወትና ክንቁጥብን ኣለና ምክንያቱ ኣብ መወዳእታ ሓላፍነት ናይ ነፍስና እዩ ዘለና ንሕና ቁፅሪ 3 give the spotlight ሕጂ ራብዒቲ ሳልሰይቲ ናይ ፈተነ ነጥብያ ማለት እዩ እንታይ ኢና ንዛረብ ዘለና እቶም genuine ዝበሃሉ ወይ ካቶም ጥዑያት ሰባት ንብሎም ዘለና they give credit to those who deserve it a sign of great leadership እዚኦም እንታይ ይገብሩ እዞም ጥዑያት ሰባት እቲ ዝግባኣካ ክብሪ እቲ ክብሪ ንዝግብኦም ሰባት ሓደ ስራሕ እንተሰሪሕካ ብሓደ ኮይንካ ማለት እዩ እዚ ናይ ሳላ ክስተ እዩ ተሰሪሑ ዝስራሕ ሎሚ ሳላ እዚኣ እዩ ተሰሪሑ ሳላ ኣይኮነን እሱ ዝያዳ ኣበርክቶ ሳ ኣበርክቶ ነይርዋ ኢሎም ነቲ ብርሃን ነቲ ናኣዳ ነቲ ክብሪ ነቲ ሞጎስ ንዝግብኦም ሰባት ይሕልፍዎ ንዕዑ ኣይቀዳደሙን እዮም ድሕሪኡ እቶም ካልኦት ሰባት ድማ ኖ ኖ ኖ ኖ ናቶም ናትዩ ነይሩ ናታይ ነይሩ ብምባል ክብሮም ይመልስሎም ፌክ ፒፕል ወይ እቶም ሕማቃት ሰባት ዝበሃሉ ተቀዳዲሞም ንሳቶም ዝገበርዎ ናቶም ኣበርክቶ ናቶም ስራሕ
እንታይ ከም ዝነበረ ኣብቲ ዓወት እቲ ዝተገበረ ስራሕ ናቶም ኣበርክቶ ክንምንታይ ከም ዝነበረ ክሳብ ክንደይ ከም ዝዓርብሉ ናቶም ኣስተዋፅኦ ከመይ ከም ዝነበረ ንዑታት ክደጋግሙ ይፍትኑ ብምንም ተኣምር ድማ ናይ ካልኦት ኣበርክቶ ናይ ካልኦት ሓገዝ ናይ ካልኦት ስራሕ ኣየገድሶምን እዩ ክስማዕ ኣይደልዩን እዮም ኩሉ ግዜ ኣብ ማእከል ናይቲ ፎከስ ወይ ኣቴንሽን ወይ ናይቲ ኣቓልቦ ናይ ሰባት ኣብኦም ጥራይ ክኸውን ናይ ካልኦት ሰባት ወላ ካልኦት ሰባት ዝገበርዎ ንእሽተይ ናቶም ኣበርክቶ ገይሮም ጠምዚዞም ንሳቶም ኣብ ማእከል ክኾኑ እዮም ዝደልዩ እዚ ሕጂ ሓደ ምልክት ናይ መለለይ ሓደ ሰብ ኩሉ ግዜ ነፍሱ ጥራይ ኣብ ማእከል ብዛዕባ ነፍሱ ጥራይ ክዛረብ ፅቡቅ ናቱ ጥራይ ክዝረብ ናይ ካልኦት ዘይገድሶ እንተኮይኑ ቢ ኬርፉል ቀስ ብቀስ ንስኻ ንሂወቱ ከተዕብን ከተዳምቕን እምበር ንናትካ ከምዘይ ትዳምቕ ወይ ንናትካ ከምዘይ ትዳምቕ ስለ ዝገብረክ ዘሎ ክንጥንቀቕ ክንክእል ኣለና ኣብ መወዳእታ ሰባት ከምኡ ክኾኑ ፀገም ኣይኮነን ኮንፊደንስ ኣለዎም ግን ናይ ካልኦት ዝግብኦም ክብርታት ተሰሪቆም ኣብ ነፍሶም ኩሉ ግዜ ንዕኦም ጥራይ ዝፅዕሩ እንተኮይኖም these are not the right people they're called fake ዝብዮም ካብዚኣቶም ካ ክንርሕቕን ክንሃድምን ንነብስና ይሕሻ number 4 ቁጥሪ 4 humble and kind ዲ actually ቁጥሪ 1 ክገብራ ዝደሊ ነይረ ግን ንድሕሪት እናኸድኩት ዝበለፀ ነጥብታት ስለ ዘቐምጦ ዘለኹ እዩ humble and ትሕትና ዘለዎም ሰባት ብዛዕባ ትሕትና እቶም genuine ወይ እቶም ጥዑያት ሰባት ንብሎም don't want to praise instead celebrate victories of others make you feel cared እቶም ትሑታት እቶም ጥዑያት ሰባት ዝበሃሉ ኩሉ ግዜ ሞገስ ክብሪ ታሽሙ ኣየድልዮም እዩ ዝና ኣየድልዮም እዩ ኣብ ውሽጦም ሓጎስ ስለ ዘለዎም ብካልእ ዝመፅእ ኣየገድሶምን እዩ ስለዚ እንታይ ይገብሩ ካልኦት ሰባት ክሕጎሱ ከሎ ክዕወቱ ከሎ ኣብ ገለ ክበፅሑ ከሎ ምሶም ብልቦም ይሕጎሱን ይስዕስዑን ምሶም ይፅምብሉን ምክንያቱ ናይ ካልኦት ሓጎስ ናቶም ሓጎስ ኮይኑ ስለ ዝስምዖም እንደገና ነቶም ዝቐርቦም ሰባት ኣዝዮም ከም ዝግደስብሎም እቶም ሰባት ድማ ዝግደሰሎም ሰብ ከም ዘለዎም ከም ዘላቶም የፍልጥዎም يردوا مالت ስለዚ እዚኦም ሰባት እዚኣቶም ምሶም ተተራኺብካ ምሳን ተተራኺብኪ ትግደሰልክ ምዃና ትሓልየልክ ምዃና ትፈትወክ ምዃና ተፍልጠክ እያ ኣብቲ ናትካ ሓጎስ ድማ ብምሉእ ልባ ኣብቲ ናትካ ሓጎስ ብምሉእ ልቡ ምሳኻ ይሕጎስን ደስታ ይስምዖን ምክንያቱ ናትካ ሓጎስ ናቶም ሓጎስን ኮይኑ ስለ ዝስምዖም ናይ ካልኦት መጎስ ኣገዳሲ ስለ ዘይኮነኖም እቶም ፌክ ዝበሃሉ ዝብኸ seek lots of attention again ኩሉ ግዜ እቲ attention ወይ እቲ ዘሎ ነገራት ናብኦም ክኾኑ እዮም ደልዩ will always try to show their victories ኣብቲ ናትካ እቲ ዓርክኻት መሓዛኻት ዘብዕለሉ እውን እንተኾነ ገለ ካብኡ ሰሪቆም ናቶም እውን ክሕወሰሉ ይደልዮም ስፖትላይት ካብቶም ካልኦት ምናልባት ብገለ ነገር ተዓዊትካ እንተለኻ ወይ ተዓዊትካ ናይ ዓርክኻ ክትፅብል ትኸይካ እቶም ፌክ ዝባኡ እንተለዉ ናቶም ዓወቱን ምስኡ ክሕውስዎ ይፍትኑ ብዛዕባ እቲ ዘሎ ኩነታት ናብኦም እውን ክጥምዝዝዎ ይፍትኑ ዝኾነ ድራማ ብምፍጣር ዝኾነ ነገር ብምፍጣር ነቲ ኣቴንሽን ወይ ነቲ ኣቓልቦ ናይ ህዝቢ ናይ ሰባት ናብኦም ከም ዝሰሓቡን ክገብሩ ይፍትኑ ምክንያቱ ኩሉ ግዜ ናይ ኣቓልቦ ማእከል ናይ ተገዳስነት ማእከል ኩሉ እቲ ዘሎ ኣብ ከባቢኦም ዘሎ ብዛዕቦም ክግደስ እሱ ይትሕልሞም እቲኣቶም ግን እቶም ጥዑያ ሰባት ግን ኣየገድሶም ንሱ ኣብ ውሽጡ ሓጎስ ዘሎ ኣብ ነፍሱ ኩርዓት ዘለዎ ሰብ ኣገዳሲ ኣይኮነን ሰባት እንታይ ይዛረቡ ብዛዕቦ እንታይ ይብሉ ብዙሕ ከገድሶ ኣይክእልን እዩ ቁፅሪ 5 እዚኣ እሞ እታ ሓንቲ ካብተን ብቐሊሉ ከነለልየን ንኽእል ፍልልያት እያ their honesty ሓቅነት እቶም genuine ንብሎም ወይ እቶም ቁኑዓት ሰባት ንብሎም እንታይ ይገብሩ brings up issues without excuse and work to improve them ፀገማት ተለው ጌጋታት ተለው ድኽመታት ተለው ኩሉ ግዜ የምፅዎም ኣብ ቅድሜኻ openly ብግልፂ ምሳኻ ይዘራረብዎም ብዝተኻለ መጠን ድማ ነቲ ዘሎ ፀገም ኣብ ምፍታሕ እጃሞም የበርክቱ ምሳኻ ኮይኖም ላዕልን ታሕትን ክብሉ ክፈትሕዎ ድማ ክፍትኑ ይኽእሉ ኣብ ቅድሜኻ ፊት ንፊት ክሰርሑሉን ክዛረብሉን ብግልፂ ክረዳዱ ምሳኻ ዝተፈላለዩ ምኽኒታት እናገበሩ ዘይኮነስ እታ ዘላታ ከም ዘላታ ጌጋ እንድሕር ኮይና ጌጋ ቅድእቲ ኮይና ክግበር ዘለዎ ድማ ምሳኻ ኮይኖም ክፈትሕዎ ይፍትኑ ማለት እዩ እቶም ፌክ ዝበሃሉ ህዝቢ ኣብዚኣ ክትፈልጥዎም ትኽእሉ ሕማቕ ነገር ጌጋ ነገር እንተጋጢሙ ነቲ ጌጋ ኣይነግርኻን እዮም እንታይ ይገብሩ ግን ሸለል ኢሎም ዝሓልፉ ይመስለኩም ኣብ ድሕሪኻ ንዓኻ ገፅ ብገፅ ምሳኻ ኣይዘራርቦን እዮም ኣብ ድሕሪኻ ግን ምስ ኩሉ ሰብ ብዛዕባኡ ይዛረቡ ንዕኡ እናገበሩ ክምንጭቱኻ ይውዕሉን ይውዕላን ማለት እዩ
ስለዚ ሓደ እቲ ጥዑይ ሰብ ኩሉ ግዜ ጌጋ ወይ ዝኾነ ቅሬታ ወይ ዝኾነ ፀገም እንተሎ ኮይኑ ብግልፂ ምሳኻ ገፅ ንገፅ ምሳኺ ገፅ ንገፅ እዚ ከምዚ ኣሎ እንታይ ክግበር ይኽእል ድሕሪ ምባል መፍትሒ ወይ ትለውጢ ዘድሊ ዘሎ ብሓደ ምሳኻ ክዝትዩ ከለዉ እቲኣቶም ግን ኩሉ ግዜ እቲ ፀገም ኣይዛረብሉን እዮም ንስኻ ግን ዝተረስዐ ይመስለካ ወይ ይመስለካ ኸውን ኣብ ድሕሪኻ ኣብ ቅድሚኻ እዮም ዘይዛረቡ እምበር ኣብ ድሕሪኻ ግን መዓልዮምን ማሕደርዮምን እሱ እዩ ዝኸውን ስለዚ እዚ እውን ሓደ ሰብ ኦነስት ድዩ ጀንዊን ድዩ ዋላ ፌክ እዩ ሕማቕ ድዩ ጥዑይ መምዘኒ ናቱ ሓቅነት ካብኡ ዝዓቢ የለን ንሰብ ዝኾነ ፀገም ተሪእናሉ ጉድለት ተሪእናሉ ብፍላይ ዓርክና መሓዘና እንተኮይኑ ኣብ ቅድሚ ዋላ ይፅልዓና ዋላ ሕማቕ ይስምዐ ኣብ ቅድሚ ከምዚ ነገር ኣሎ እንታይ እዩ እዚ ብኸመይ ክፍታሕ ይኽእል እንታይ ክግበር ይኽእል ብግልፂ ምስኦም ተተዛሪብካ ናይ ግድን እዩ ሰብ ምሳኻ ክረዳዳእ ኣብ እቲ ዘሕዝን ግን ነቲ ጌጋር ኢኻዮ ከተብቅዕሲ ኣይ ምስኦም ተዘራሪብካ ንመፍትሒ ክደሊ ትዝገደደኸ ንዕኦም ከተዳኽምን ከተናሹን ከተካፍእን ምስ ካልኦት ሰብካ ክትውዕል ከለኻ ንሱ እዩ ምሳኻ ኮይኑ ንካልእ ሰብ ከምኡ ዝገብር እንተሎ ወይ ምሳኺ ዝህሎ ርግፀኛ ክትኮን ኣለኪ ምስ ካልኦት ኮይኑ ድማ ንዓኻ ወይ ንዓኺ ከዳኽም ምዃኑ እንታይ ይብሉ መምዘኒ ሓደ ሰብ ሓማይ ድያ ሓማይን ክትፈልጥ ምሳኻ ኮይኑ ንካልእ ሰብ ዝሓምን ዝምንጭት እንተኮይኑ ምስ ካልኦት ኮይኑ ንዓኻ ከም ዝምንጭተካ ሸዓ ኣብቲያ ወንትያ ክርዳኣክ ክኽእል ኣለዎ እዚኣ ቀላል እያ ሓንቲ ካብ ኖርማል ካብ ዚሮ ተበጊሱ ሓደ ሰብ ብዛዕባ ሕሜታ ብዙሕ ግዜ ዘጥፍ እንተሎ ምሳኻ ብዛዕባ ሓደ ሰብ ማለት እዩ ርግፀኛ ክትከውን ኣለካ 100% ምስ ኔክስት ሰብ ድማ እስኻ ቶፒክ ክትከውን ምዃንካ ስለዚ ሕሳብካ ምግባር የዋህነት ዘረባ የድልዮን እዩ ናይ መወዳእታ ድማ ኣብ መወዳእታ ዘረባኻ ኣይኮነን ዘገድስ ተግባርካ እዩ ዘገድስ ዎኪንግ ደ ቶክ ኣብ እዚኣ ኩሉ ግዜ ተግባርን ዘረባን ነንበይኒ እዩ ብኣፍካ 1000 ግዜ መብፃዕታትን ቃልን ክትኣቱ ትኽእል ኢኻ ኣብ ግብሪ ግን እንታይ ኣበርክቶ ናትካ እንታይ ኢኻ ትፍፅም ግን ካልእ ነገር ክኸውን ይኽእል እዩ ስለዚ እቶም ቅኑዓት or genuine people ዝበሃሉ እቶም ቅኑዓት they do what they say act on their promises እንታይ ማለት እዩ ነቲ ክገብሮ ኢና ዝበልዎ ይገብርዎ ዝተዛረብዎ ይፍፅምዎ ነቲ መብፃዓ ዝኣተውዎ የተግብርዎ ምክንያቱ ሓደ ሰብ ብኣፉ ጨለ ስለዝኾነ ተገይሩ ወይ ተፈፂሙ ማለት ኣይኮነን ተግባርካ ይጨለ ክኸውን ዘለዎ ዘረባኻ እኳ ፅቡቅ ተኾነ ኣብ መወዳእታ ትዕዮ እንተተፈፂሙ ጥራይ እዩ እቲ ዝድለ ዘሎ ዓወት ክብፃሕ ዝኽእል ፌክ ሰባት ከንታይ ይገብሩ ወይ ካቶም ሕማቓት ሰባት ዋው የብሉካ ብሓሳባቶምን ብዘረብኦምን በቃ ኩሉ ነገር ቤላ ገይሩ ከም ስራሕ ይገብርዎ ኣብ መወዳእታ ዲስፖይንት ይገብሩካ ሓንቲ ነገር ኣይገብሩን እዮም ወላ ሓንቲ ነገር ክገብሩ ምክንያቱ ኣብ መወዳእታ ንዖም ዘርብሕ እምበር ንዓኻ ዘርብሕ ቀዳምነት ስለዘይብሉ ኣገዳሲ ስለዘይኮነ ስለዚ ኩሉ ግዜ ሃፋን ተስፋን ገይሮምካ ዝኾነ ውፅኢት ዘይብሉ ስራሕ ሓንቲ ከይተሰርሐ ይፀንሐካ ማለት እዩ ኣብቲኣቶም ግን እዚኣ ክንገብራ ኢና እንተኢሎምካ ክትኣምኖምን ትራስት ክትገብሮም ትኽእል ኢኻ ምክንያቱ ክገብርዋ ምዃኖም ስለዝኾኑ ስለዚ እዚኣ ካ ታሻቸይቲ ኣብ መወዳእታ ሕፅር ኣቢለ ሳሙራይዝ ክገብረልኩም ምክንያቱ ፍልጠት ኩሉ ግዜ ከም ዝብሎ ኣብ ምድግጋም እዩ ዘሎ ቀዳመይቲ ነጥቢ ጥዑያትን ዘይጥዑማትን ክትመምን ክትፈልን ናብ ጥዑያት ክትከይድ ካብ ሕማቓት ግን ክትርሕቕ እዩ ትዕላማኖ ቀዳመይቲ ሕጂ እቶም ጥዑያት ሰባት ኩሉ ግዜ ናይ ካልኦት ርእይቶ የስተውዕሉ ናይ ካልኦት ድሌታት ናይ ካልኦት ነገራት ኣብ ግምት እትዮም ኣብ ውሳኔዮም እቶም ሕማቓት ሰባት ፌክ ዝበሃሉ ግን ናቶም ቀዳምነትን ረብሓን ጥራይ ተኻለይቲ ንዕኦም ደስ ንምባል ደስታ ንምፍጣር እቶም ጥዑያት ሰባት ጀኒዊን ፒፕል እቲ ናቶም ትፅቢታት ንፁር እዩ ካባኻ ዝፅበይዎ ብንፁር ምሳኻ ይገብርዎ ንዕኡ ድማ ናባኻ ጥራይ ዘይኮነስ ብሓደ ሰሪሖም ከብፅሕዎ ናብቲ ተገበረ ተሰማምዐ ከብፅሕዎ ይፍትን ማለት እዩ እዚኣቶም ግን ኩሉ ግዜ they try to make you feel inferior እዚኣቶም ናትካ ክብርታት ናትካ ዕቤት ንስኻ ተዓብየሉ ሞቲቬት ይገብሩካ ከተዓባቢኻ ክፍትኑ ከለዉ ኣብዚ ግን ከዳኽሙኻ ታሕቲ ከም ዝኾንካ ከፍልጡኻ ታሕቲ እንድሕሪ ኮንካ ድማ ንሳቶም ዝበልፁ ሰባት ክኾኑ ይዕላሞም ሳልሳይ ስፖትላይት ኩሉ ግዜ እቲ ዝተገበረ ስራሕ መን ገባርዩ ኣብ ዝበሃል ዝግብኦ ክብሪ ነቶም ዝገበርዎ ሰባት እዩ እዚኣ ሕጂ ንኣብነት እዚኣ ጊቭ ክሬዲት ቱ ዶስ ሁ ዲዘርቭ ኢት እዚኣ ምልክት ናይ ዝዓበየ ሊደርሽፕ ወይ ናይ መራሒ ክእለት ማለት እዩ እቲ ዝበለፀ መራሒ ዝበሃል
كل استجبر أنا جيري يزبل يكون ما راح يكون يقبرني موضة بسبات جيري ده سر تكمله ما راح يحزب بحال بوليتيكاودي سيفلاوي ما راح بزي قدس كقبر كله نسي كونه صرح شبات يوم صرحوا نجي نتسبات صرحوا أنا يصرح يزبل تخينه fake person يزي توم حقنيا توم عبيت ما راح تجن كل التستجبره توم زجبروا سبات هلا زيهم يتغيروا هلا زي يتغيروا بمبال نتكبرنا بقالوا تحلفوا زياتهم كل جزء تعود تستجبره ناتهم مخانو بناتهم استواصو بناتهم سرح كم زمزة توم fake people كزاربو خلو اندهرت نجار فشيل لغة اتياتهم اتياتن نساتهم يوم بلاش يوم بمبال كاو كاد ميفتنو humble people دبهالو humble ناس كات تحتنا رهراهي تحتنا رهراهي كنرغلنا توم genuine ويتعيا سبات كل جزء موجس كبري نتوم زقبهم سبات كالو سبات كحجوس قولو مسؤول بلبهم يحجوسو نتوم تقربهم سبات دما زلع على نفسهم دستا خمس سمعمي جبرو توم فيك زبهالو سبات كن كل جزء تي attention ويتقالبون أبهم تراكمت ولا عودنا يحواتهم نا يزمادهم نا يمحزتهم من كابون attention تقالبو كابو وزينا أبهم نخمت مغنياتات فترة شعم شتى دما honesty حقنت زياتهم تسجم أبزقات مالو جزياتهم كنا عصبات نتسجم أبكد ميخا أبجتك مساخي ويمساخي زراربو المفتوح دما مساخي زاتيو توم فيك زبهالو دما نتسجم مسقاتمه كابخار حقيلو ناخا حنتي زاربو خانيم كم زي اللي يزا كال نجار يخونو عبد حريخاكن مو عليهم محضريهم مسيخون مالت موداتا دما زرباخا ديكون تكبار كان يزدلي توم genuine سبات كل جزء they do what they say زبلوا يتكبروا ما بتصعم دما يفتصمو زياتهم جن بقفهم واو يبلغات شلي مسؤولك أما وداتا جن زفتصم نجار يلن أما وداتا دما زي محقواس ياخذتلو مالتي دحر مبال نايلوم فيديو أب مودها بتحلا كل جزء كان استوعل ناي حقوس ناي سبات وي عوت وي دستا وي سلام ناي سبسي بستفل عليه بقطعات زصلو كاتقونه سبات جن عبا بركتلو طيا سبات حقوس ناي عبيوه حموما سبات كا حقوسنان أجابتنان سلامنان كل جزء تحت خمس خوني قبل وسلزي مستوعب زدليو نجار طلع حدا مسبات مبارنا أي كترفني جدني هالنبر انتاي عين سبات أبانا يقربو بس انتاي عين سبات جزيانا نتفقن أبي وكا أقداس زخونسي أما وداتا تغسل لان تايبلو تعين مسأي خخ نجركا مكاي تخا نجرني مسأي خخ نجركي محازوت كنجرني مس من تتفق زيها مسأي خا بزلع على درجة زوسنو نسيو درمبال نايلو متمرتي أبز تودي الله طب نمجمري أبز في أبزناتنا community ناي ممهرنا عبيتن تمسوز لهم شمي جورجي بحال تمرتنا هذه channel أفسلست بتاعزة كوري قدامي أب كتابة أب فاينانس كمي جرنا كتابنا نعبي كتاب جنزباوي عبيتنا ندلب نحبتن ندلب كمي جرنا بكتابة حرنت نوج كلا يدما كمي جرنا والكاوي عبيت أتحسبانان يأمرونان تلتقتنا نسفه سالسايكا صبغات زخون اللمدتات كمي جرنا معبل كاب حماق دما نرحق تتكرر تمرتي زمهر اب يوتيوب اب جي درار كترغبون تدخلوا اب فيسبوك جورجو درار اب زبل مسج برايفت كستدو لا ياو تدخلوا حطوتاتكم شمكم تقيسكم تقمطوا لا عد تقيسكم بفلاي اب فاينانس تتكرر تمرتات على برايفت وين اب ايميل دما زياده تشمكم عد زلهم تحطوهم تقريبكم كل جزء صبغي توم كومنت تقبروا كل جزء ثانك يو كبرتي هبلي ريتوتاتكم فيدباكناتكم تزلع على زعبينان نقدميت كنكيد تزبلت أرستاتنا مرتين حجاز السلزغونة كبرتي هبلي تحرم بالنا لهم فيديو أبزود ديالا أبكال السرح أبحث يرجع خصام الرغب تحنكونو تشاو